መርሓባ እምበር ሎማዓንቲ ኣጋይሽና ዘለዉ 2024 ናይ ኖርዝ ኣሜሪካ ዝካየድ ኣብ ቶሮንቶ ዝነበረ ኣብ ዝሓለፈ ሰሙን ብልጫ ዝወሰዱ ቀዳማይ ኮይኖም ዝሓለፉ ጋንታ ደንደን ካብ ካልግሪ ኮች ኣማኑኤል ካሕሳይ ኣለና። ኣዳላዊ ኦፍኮርስ ተሓጋጋዛይ ናይቲ ኦርጋናይዜሽን ዳዊት ሃይለ፣ ኤዝሮም ከዓ MVP ናይታ ቲም፣ ኦፍኮርስ በዓል ዮሴፍ ኣብርሃ ብዙሓት እውን ተፃወቶት ነይሮም ኣብዚ ክካፈሉ ይከኣሉን። ብመጀመርያ ኮንግራጁሌሽን፣ መርሓባ ኣብ ሬድዮ ኤረና። ብስራት እንኳዕ ሓጎሰኩም። I think that's a lot for you guys. ብዙሕ ፃዕሪ እዩ ዝግበር እዚ ዓመት ዓመት ዝግበር ኣብ ኖርዝ ኣሜሪካ እሞ ንኩላትኩም መርሓባ ክብለኩም ብሽም ሬድዮ ኤረና። እንኳዕ ደሓን መጻኹም። ኦኬ፣ እንኳዕ ደሓን ጸናሕካ። እሞ ብመን ክንጅምር እስኪ? ታሕጓስ ናይዚ ሴሌብሬሽን እስኪ ኤዝሮም ዶ ክንጅምር? ከመይ ነይሩ ኤዝሮም ጸወታ ናይ ቶሮንቶ ምስ ኦፍኮርስ መብዛሕትኡ ካናዳን ኣሜሪካን ኢኹም ጋንታታት ተጋጢምኩም። ከመይ ተሰሚዕካ ሓጎስ ብመጀመርያ? እወ፣ ብመጀመርያ ነዚ ዕድል ምሃብኩም ከመስግን ደሊ። ካብኡ ብምቕጻል እቲ ቶርናመንት ኣዝዩ ጽቡቕ ነይሩ። ካብቲ ቶርናመንት ካብ ድጅምር ስጋዕ ድውዳእ ብደይ ስዕረት ኢና ወዲእናዮ። ማለት ቀሊል ነይሩ ማለት ኣይኮነን። ምስቲ ዌዘር ነበረ፣ ምስ ካልእ ክብድ በለ ነይሩ፣ ግን ክንብድሆ ክኢልና። ወል እንኳዕ ሓጎሰኩም ኩላትኩም። ዳዊት፣ of course ኣማኑኤል ኮች wouldn't happen without you. Of course ዳዊት ሃይለ ነዊሕ ዓመታት ኣብ ካልጋሪ ናይ ሰሪናን ኣብ ኩዕሶ እግሪ ናይ መናእሰይ ቆለውዕ ድነጥፍ። ንኩላትኩም እንኳዕ ሓጎሰኩም። ሓጎስ ኣብ Alright፣ እምበር of course እዚ መምፂና ኩሉ ግዜ እቲ ኣብ ከባቢኻ ዘሎ ንጥፈታት ኩዕሶ እግሪ ኣብ መንእሰያትና ድሂቦም፣ ብፍላይ ሕጂ ዳዊት ሃይለን ኣማኑኤልን ኣብ ዝተሳተፉ መብዛሕቶም እንድሕር ኣስተውዒልናሎም መንእሰያት እዮም። ድሕሪ እቲ ሓጎስ እንታይ እዩ እቲ ዕላማ ናይዚ ፀወታ ኩዕሶ? ኦፍኮርስ ከም ንፈልጦ ተወሰነ እዋን እውን ተኻፋላይ ናይቲ ቶርናመንት ነይረ ተወሰነ እዋናት። ብዳዊት ክጅምር ደሓን። ዳዊት፣ እዞም መንእሰያትና ኦፍኮርስ ኣብ ካልጋሪ ዝቕመጡ ዘለዉ ብዙሓት ጋንታታት እዮም ከድኩም። ሕጂ ዳዊት ሃይለ፣ ብኸመይ እዘን ኣርባዕተ ተሪተጋግየ maybe ሞር ክኾና ክእላ እየን፣ ክትነግረና ትኽእል ኢኻ። መንእሰያትና ብኸመይ ኣብኡ ተድህብ ኣለኻ ንጥፈት ጌርካ ምስ ኦፍኮርስ ዮሴፍ ኣብርሃ ኣብኡ ብኡ ክጅምር ቅድም እንታይ ዓብዪ እዩ። መንእሰያት ብዙሓት ኣለዉ ኣብ ዝተፈላለየ ቦታታት ዝኸዱ፣ ጌጋታት ዝኸዱ። ኣብ ኩዕሶ እግሪ ነጢፍኩም ምጉዓዝኩም ብጣዕሚ ዘሐጉስ እዩ። ግን ብኸመይ ክጥርነፉልኩም ክኢሎም? ስጋብ ክንዲ ዝኣክል እንታይ ተሳታፍነት ጌርካ ማለት እዩ ኣብዚ ነዚ ነገራት ንክዕወት? ያ፣ ወል፣ ቀንዲ ናብ ድሕሪት ክንምለስ ካብ ትግርኛ ስኩል ኢና ጅምር ኩሉ ነገር። ሕጂ ካብኡ እዩ ጀሚሩ። ዋላ ክንሪኦም ከለና ልዕሊ 12 ሰብ ኣብቲኣ ትግርኛ ስኩል ነበሩ ሲ ኣብዚኣ ጋንታ ኣለዉ። እንታይ እዩ እሱ እዩ ድሕጉሰካ። እቲ ኮለል ዝበልካዮ ብዘይ ምክንያት ኣይኮነን። እቲ መዓልቲ ቀዳም ቀዳም ትወስዶ ነበርካ ከምዚ ኢሎም ዓብዮም ኣብ ከምዚ ዓቢ ደረጃ ክፃወቱ ከለካ ደስ ይብለካ። እቲ ዕላማ ዋንጫ ምስዓር ገለ ምሳል ከይኮነ ንዚኦም መንእሰያት ከመይ ጌርካ ካብዚ ብዙሕ ነገር ኣብዚ ከባቢ ዝፍፀም ዘሎ ሲ ካብኡ ክትኣልዮም ትኽእል። እሱ እዩ ቀንዲ ፎከስ ነይሩ። እስኪ ድሕሪት ምስ በለ ንሰብ ዘይፈልጦ ብዛዕባ ቤት ትምህርቲ ቋንቋን ባህልን ኣብ ካልጋሪ፣ ከምዚ ናተይ ኮይኑ ከይኮነሲ ሓቂ ሓይሽ ተተዛረብካ ፅቡቅ እንድዩ። ፍሉጥ እዩ ኣብዚ ከባቢና ኣብ ሙሉእ ካናዳ ኣነ ካብ ዝፈልጦ። እስኪ ደሓን ብዝበለፀ እስኻ ብዙሕ ስለ ትነጥፍ ኣብቲ ናይ ስፖርት ጉዳይ ክንደይ ዓመታት ክንደይ ቆለውዕ ኣለኹም ኣብ ቋንቋን ባህልን ከምኡ ኣብ ስፖርት ኣድሂብኩም መዓስ ተጀሚሩ ኸ እንታይ ይመስል እቲ ንጥፈታቱ? ኣብኡ ኣነ 5 ዓመት ቮለንቲር ገይረ። እወ። ትግርኛ ደቀይ ንኣሽቱ ከለዉ ኩሉ ግዜ ደቅኻ ንኣሽቱ ከለዉ ናብኡ እንዲኻ ትኸይድ። ልዕሊ 300 200 ቆልዑት ነይሮም። ሕጂ ከዓ ዝበዝሑ እዮም ኮይኖም ዘለዉ። እቲ ቁፅሪ ዳብል እዩ ኮይኑ። ግን እንታይ እዩ ኩሉ ግዜ እቲኣ ሓንቲ ነገር ንዓና ትኸብደና ነበረት። ብዙሕ ኮለል ትብል ምሽ ደቂ 14፣ 15 ምስ ኮኑ ንኸስሮም ነርና። ብኸመይ? እቲ ኢንተረስት ድሌቶም ኣይንፈልጦን ኮይና። ሰብ ወዲ 12፣ 10 ከሎ ተምፅኦ ትኽእል ኢኻ፣ ክሰምዓካ ክእል እዩ። ምስ ዓበየ ግን ንሕና ከዓ ማዕረ ማዕሮም እቲ ፕሮግራም ከነግፍሖ ነርና፣ ክነዕብዮ ነርና። ካብኡ ወፃኢቲ ካብኡ ወፂኦም ናበዮም ክኸዱ? ሕጂ ሓንቲ ንብዙሕ ግዜ ንቃለሰላ ነበርና፣ ግን for some reason ክትኸውን ኣይከኣለትን። ፋይናንሻል ክኸውን ይኽእል እዩ ወይ ናረዳድኣ ወይ ንቲ ቮለንቲር። ሕጂ ሓንቲ ኮይና ሶሉሽን ትስማዓኒ፣ እዚኦም ዘለዉ ቆልዑት ካብኣ ዝወፁ ኣጋጣሚ ኮይኑ ድዩ ዋላ እቲ ኣብኡ ፍቅሪ ገለ ዝመሰትዎ ድዩ እንዳተቀራረቡ ብዙሕ ነገር ይገብሩ ኣለዉ። ንሕና ከዓ እሱ ምስ ረኣና ከዓ ሰፖርት ንገብሮም ምሻለካ፣ ናብ ካልእ ዝደልይዎ ነገር እንታይ እዮም ክገብሩ ደለዩ። ኢንፋክት እቲ ደስ ዝብለካ ብዙሓት ቆልዑት ካብ ኡጋንዳ ካብ ገለ ሓደሽቲ መሰቶም ይመፁ ኩዕሶ ክፃወቱ ደለዩ። ሕጂ ኢዚ ኮይኑሎም ኣሎ። ምፅእ ኢሎም ይሕወስዎ ይቕፅልዎ ከዓ እቲ ስፖርት። ሶ ዓቢ ነገር እዩ። ከምዚ ቀሊል ጌርና ንሪኦ እዚኦም ምትእኽኻብ ናይዞም ቆልዑት ብዙሕ ነገር እዮም ዳኣልዩልና ኣለዉ ከይተፈለጠና ሲ so many things ንሰብ ከይተጋገየ ከሎ ዝኣልይዎ ዘለዉ። እቲ ቁፅሮም ብዙሕ we could take like three four team ንቶሮንቶ። ፋይናንሻል ገለመንታት ከቢድ ስለ ዝኾነ ዋላ ክልተ ከሎስ ኣሰኪፍና ነይሩ እዩ። ግን ሓንቲ ቲም ወሲድና ከዓ wasn't enough። ብዙሓት እዮም ዘለዉ ክኢላታት ድሌቶም ተዘራሪብና ብዝኾነ ኮይኑ ገለ ክንገብር ኢና ኢልና ክልተ ጋንታ ሒዝና ኸይና which was good. They had a fun ፅቡቅ ቶርናሜንት ነይሩ። ኣብ ፅቡቅ ደረጃ ከይዶም። So ካብዚ ዝበልፅ የለን። ካብዚኦም ሕጂ ኣብኣ ክሓተካ፣ ካብዛ ጋንታ ዝወፁ ነብዚ ተኻፈሉ ደንደንን ሰሊና ነይሮም ዶ ተደይተጋጌ? ሰሊና እዋ። ካብኦም ክንደይ መንእሰያት ካብ ንስኻትኩም ደሰሰኹሞም ብንኣሽትኦም ኣብ ጋንታ ቀይርኩም ኣብዚ ዝሳተፍኩሞም ክንደይ ይኹን ኢልካ ትሓስብ ግምት? ሕጂ ደንደን መብዛሕቶም ካብ ኤርትራ ዝመፁ መብዛሕቶም ሓደሽ እዮም። ኦኬ። ኣብ ሳሊና ኣብ ዝተወለዱ እዮም መብዛሕትኦም። ኦኬ። ኩሎም። ሕጂ ኣብ ሳሊና ልዕሊ 10 ሰብ ኣብ ትግርኛ ስኩል ጀሚሮም ኣብዚኣ ጋንታ ኣለዉ። Which is more than enough። ሕጂ ሲ ዓቢ ነገር እዩ። እቲ ትግርኛ ትምህርቲ ቤት ሲ ገለ ነገር ሳይ ገይሩ ኣሎ ማለት እዩ። መርሓባ። ኣሎ ክብል ይኽእል እየ። ክንምለሳ ኢና። እዛ ቋንቋን ባህልን ናይ ካልጋሪ እኳ ኣክቹሊ ፍልይ ዝበለት ድንቀት ዘለዋ ኣብ ካልእ ሕብረተሰብ ማሕበራትና ዘለዉ ኣብ ኣሜሪካ ድዩ ኤውሮጳ እንታይ ዓይነት መስል ብኸመይ ገይሮም ኣብኡ ተዓዊቶም ንዝብል ነብሳ ዝኻለት ፕሮግራም ክትህልወና እያ። ንዝኾነ ብጣዕሚ ደመስግነካ እቲ ናትካ እውን ድሕሪ ባይታ ኣብኡ ብምግልጋልካ እዚ ዓይነት ካብ ካልእ ፀገማት ኣብ ድራግን ኣብ ገለን እንዳኣቱ መንእሰያት ኣብኡ ብኩዕሶን ብገለን ሒዝካ ኣብ ከምዚ ናይ ኖርዝ ኣሜሪካ ክዳለዉ ከለዉ ዘሐጉስ ዜና እዩ እሞ እምበኣር ዳርሓ ናብ ክስቶ ክምለስ ኮላይ ናብ ኮች ዘሎ ኣማኑኤል ካሕሳይ። ኣማኑኤል ካሕሳይ፣ እስኪ ድሕሪ ባይታኻ ንእሽተይ ንገረና። ኮች ናይ ደንደን ጋንታ ቲም ደንደን ኣብ ናይ ትማሊ ብዝሓለፈ ናይ ኖርዝ ኣሜሪካ ኣብ ቶሮንቶ ዝነበረ ሒዝካዮ ዝኸድካ እሞ ከመይ ነይሩ ቀዳማይ ነገር ፀወታ? እዋ እቲ ድሕሪ ባይታይ ከም ዝገለፅኩልካ ኣስመራ ተወሊደ ዓብየ ፕላስ ድሕፅር ዝበለ ማለት እዩ። ከምቲ ካልእ ሰብ ኣብተን ጋንታታት ኣትየ ዓቕሚ ኣበርኪተ ከምኡ ናብ ሃገራዊት ጋንታ ማለት እዩ። ኣብዚ ናይ ቶሮንቶ ዝተገበረ ኢንፋክት ሕጂ ኣነ ሳልሳይ ዓመተይ ካልኣይ ዓመተይ ይኸይድ ኣለኹ ምስዞም ቆልዑት ማለት እዩ። እቲ ቀንዲ ዕላማ ቁሩተይ ተናኺፍዎ እዩ። ከይድካ ተፃዊትካ ዋንጫ ወሲድካ ምምፃእ ዘይኮነሲ እቶም ቆልዑት ከምዚ ንፈልጦ ብዛ ዓዲ ናብ ካልእ ነገራት ከይከዱ እሞ ነቲ ወላዲ መሊሶም ዝገደደ ሸኸም ከይኮንዎ ከመይ ጌርካ ካብኡ ትገላግሎም እዩ ካብቲ ሕማቕ ነገራት። ምክንያቱ እቲ ሙሉእ ኣድህቦም ኣብ ስፖርት እንድሕር ደኣ ሒዝካዮም ንኻልእ ነገር ክሓስቡ ብዙሕ ዕድል ኣይረኽቡን እዮም። ከምኡ ስለ ዝኾነ ነዊሕ ዓመታት ተጠርኒፎም ስለ ዝኸዱ ዘለዉ ከዓ ናብ ዝኾነ ነገራት ስክፍታ የብልናን ማለት እዩ። ክሪኦም ከለኹ ኣነ ማለት እዩ። ግን እዚ ኣኻሊ ኣይኮነን። ገና ብሕጂ ብዙሕ ነገር ክግበር ዝግብኦ ነገራት ኣሎ። እዞም ቆልዑት እዚኣቶም ግን ከም መሰረት ኮይኖም ሕጂ ብላዕሊ ነቲ ሓደ ሓደ ነገራት ክንገብሮ ንሓስብ፣ እዚኣቶም ከም መሰረት ኮይኖም ኣብ ላዕሊ ጀመርቲ ኮይኖም ኣለዉ። ስለዚ ናይ እዚኣቶም ምጅማር ነቶም ንኣሽቱ ቆልዑት ተስፋ ምሃብ ስለ ዝኾነ፣ እቲ ዝያዳ ኣብዚኣቶም ዘይኮነ፣ እዚኦም ከም ዘለዎ ኮይኖም ኣብቶም ንኣሽቱ ቆልዑት ኣብኣቶም ካብ መሰረቱ ሒዝካ ከመይ ጌርካ ናብዚ ደረጃ እዚ ተብፅሖም፣ ንሱ ገና ብዙሕ ስራሕ ዝተርፎ እዩ ማለት እዩ። ብሓፈሽኡ ግን ኣብዚ ናይ ቶሮንቶ ዝነበረ ፃውቲ ግን ብጣዕሚ ፅቡቕ ነይሩ። በዚ ከዓ ብዝለዓለ መንገዲ ከዓ ክቕፅልዎ ጥራይ ኢና ንላበዎም ማለት እዩ። እሞ ንእሽተይ ድሕሪ ባይታ ኸ ኣብ ቺፖሊኒ ኣዱሊስ ሃገራዊ ጋንታ ኤርትራ እውን ነይርካ እዩ። እዚ ተበግሶ እዚ ዝፀንሓካ ካብ ኤርትራ እዩ። እቲ ዘሐጉስ ነገር እስኪ ንእሽተይ ደሓን ምለሰና እስኪ ናይ በዓል ቺፖሊኒ። ኩሉ ግዜ ኣብ ፀወታ እግሪ ኩዕሶ ክዝክር ከለካ ኤርትራ ዝከረካ እዩ ዝዓበኻሉ። ከመይ ነይሩ እቲ እዋን ድሕሪ ባይታ ናትካ ኣብቲ ዝነበርካዮ እዋን ምስ በዓል ቺፖሊኒ ኣዱሊስ? ፅቡቅ እዩ። እቲ ኩላህና ከም ንፈልጦ እቲ ናይ ቀደም ዝነበረ ፃውቲ ኣብ ኤርትራ ማንም ሰብ ዝፈልጦ እዩ። ብዙሕ ናይ ረብሓ ነገራት ኣይኮነን። እንታይ ደኣ ብድሌት እዩ ኩሉ ሰብ ዝንቀሳቐስ ነይሩ። ብዙሕ ንረብሓሉ ነገር እውን ኣይነበረን። ኣብቲ ግዜ እቲ ግን ኩሉ ሰብ ከዓኒ ፊት እዩ። ኣካላዊ ብቕዓት በሎ ብኩሉ ነገራት ሙሉእ እቲ ጋንታታት ማለት እዩ። ሕጂ ቺፖሊኒ ጥራይ ዘይኮነት ብሙሉእ እተን ዓበይቲ ጋንታ ዝበሃላ ዝነበራ ኣዝዩ ብጣዕሚ ፅቡቅ እዩ ነይሩ። ካብኣተን ከዓ ቁሩብ ፍልይ ዘብላ ጋንታ ቺፖሊኒ ዲሲፕሊን ዘለዋ ጋንታ እያ። ፕላስ ንነዊሕ ዓመታት ከዓ ሻምፒዮን ዝኾነት እያ ኣብ ኤርትራ። ዋላ ኣብ ኣዲስ ኣበባ ከይዶም እውን ካብቶም ናይ ኢትዮጵያ ጋንታታት ዘይገበሮ ሰለስተ ግዜ ከይዶም ሻምፒዮን ዝኾኑ ተፃወትቲ እዮም። ስለዚ ዓብዪ ክብርን ዓብዪ ዝናን ዝነበሮም ተፃወትቲ እዮም። ብጣዕሚ ፅቡቅ ግዜ እዩ ነይሩ ማለት እዩ ብሕፅር ዝበለ። እሞ ናብ ቮለንተሪ ከምዚ ናይ ምግልጋል መንእሰያት ናብ ዝመፅኻ ግዜ ኦፍ ኮርስ ይወስድ እዩ። ኣብቲ ምሳለካ ፅዑቕ ህይወት ናይ በዓል ካናዳ ኖርዝ ኣሜሪካ ቀሊል ኣይኮነን። ካብ ስራሕካ ናብ ገዛኻ ትምህርትኻ ገለ ምስኡ ከዓ ግዜ ጥፊእኻ ምስዞም መንእሰያትና ዕላማ ንዕኦም ካብ ብዙሕ ነገራት 12 ግሬድ በፂሖም ድዮም ወላ ኣብ ዝተወልዱ ድዮም ብኸመይ ትረዳዳ? እንታይ ዓይነት ኬሚስትሪ ኣለካ? ብኸመይ ቢካዝ ቀሊል ኣይኮነን። ኣብ ዝዓበየ ቆልዓ ኣተዓባቢኡ በይኑ እዩ። ኣብ ኤርትራ ዝዓበየ እዘዘካ ይቕልጥፍ ኢሉ ኣብዚ እውን ዘይእዘዙ እውን ኣይኮነን። ግን እቲ ጠባያት ከመይ ጌርካ ክኢልካዮ እሞ እስካ ኣብዚ ደረጃ 3 ዓመት ከይድካስ እንደገና ኣብ ቶሮንቶ ናይ ኖርዝ ኣሜሪካ ተኻፊልካ ዋንጫ ሒዝካ መፂኻ እንታይ እዩ መበገሲኻ እቲ ናይ ብነፃ ቮሎንተሪ ምግባር ምግልጋል ኣብ ሕብረተሰብና ስለ ዝፀናሓካ ድዩ ዋላ ፍቅሪ ናይ ኩዕሶ ስለ ዘለካ እዩ? ኩሉ እዩ። ግን እንታይ እቲ ንዓይ ናብ ዘኽእትወኒ ዝኸኣለ ምናልባሽ ኣቤል ምስዞም ቆልዑት ነዊሕ እዩ ዘኸደ ኣሰልጣኒ እዩ። ብጣዕሚ እየ ዘድንቆ እቲ ቆልዓ፣ ምክንያቱ ልክዕ ከምኣቶም ኮይኑ ነዞም ቆልዑት እዚኣቶም ጠርኒፎም ዝኸይድ ዘሎ ኣባል እዩ። ብጣዕሚ ምስጋና ዝግብኦ እዩ። መን እዩ ከምዚ ዝገብረልካ? ደቅና ኣብ ዘይተደለየ ነገራት ንኸይኣትዉ ነቶም ቆልዑት ጠርኒፉ ልክዕ ከምቲ ናቶም ባህሪ ኮይኑ ስጋብ እዚ ሕጂ ኣፅኒሕዎም። ካብቲ ቀንዲ ንዓይ ዝደፋፈአኒ ነገራት እውን እዚ እዩ። ምክንያቱ ንሱ ከማን ግዜኡን ጉልበቱን ገንዘቡ ኩሉ ነገር እንዳወፈየሲ ንሕና እንታይ ኮይና ኢና በቲ ዘለና ዓቕሚ ዘይንሕግዞ ዝብል ሓሳብ ሒዘ ኣትዮም። እቶም ቆልዑት ከዓኒ ብጣዕሚ ዲሲፕሊን እዮም። እሱ ከዓ ካብቲ ዝመሰጠኒ ነገራት እዩ። ከም ዝበልካዮ ኣብዚ መፂኻ ብዙሕ ነገራት ዘይተፀበኻዮ ነገራት ክገብሩ ይኽእሉ እዮም። ግን እቶም ቆልዑት ብጣዕሚ ዲሲፕሊን እዮም። ዝተዛረብካዮም ነገራት ይሰምዑ፣ ይሰምዑ ጥራይ ዘይኮኑ ከዓ የተግብሩ እዮም። ስለዚ ምስቶም ቆልዑት ዘለኒ ድሌት ካብ ግዜ ናብ ግዜ እንዳወሰኸ ከይዱ፣ ከም ዝበልኩኻ እዩ እቲ ዕላማ። እዞም እዚኣቶም ሕጂ ኣርኣያ ነቶም ንኣሽቱ ቆልዑት እዩ። እቲ ቀንዲ ክስርሐሉ ዘሎ ኣብዚኦም ዘይኮነ፣ እዚኦም ኦልሬዲ ነዊሕ ዓመት ብሓንሳብ ስለ ዝኸዱ ዝኾነ ነገር ከጋጥሞም ኢልካ ኣይትሓስብን ኢኻ። ምክንያቱ እዛ ናይ ሕጂ ናይ ቶሮንቶ ዝኸድናያ ምስ ተኣከብካ እቲ ባህሪ ናይቶም ተፃወቲ ዝያዳ ትፋለጥ ኢኻ። ሕጂ እንታይ ክገብሩ ከም ዘለዎም እቲ ባህሪኦም ኣፀቢቑ ግልፂ ኮይኑለይ ማለት እዩ። ብሓንሳብ ሰሙን ዝገበርናዮ ባህሪ ናይ ነፍሲ ወከፍ ተፃዋታይ ከፅንዕ ክኢለ ማለት እዩ። ስለዚ እዚኣቶም ናብ ካልእ ክኸዱ ኢለ ኣይሓስብን እየ ኣነ። ኦልሬዲ እዚኣቶም እቲ መስመር ሒዞም ኣለዉ። ሕጂ እቲ ዝበዝሐ ስራሕ ግን ኣበይ ክኸውን ዘሎ? ኣብቶም ታሕቲ ዘለዉ ቆልዑት እዩ ክኸውን ዘሎ። ምክንያቱ ቤዚካል ንሳቶም እዮም ዘገድሱና ዝያዳ ማለት እዩ። ስለዚ ከምቲ ዝድለ ኣይተሰርሓሉን ክኸውን ይኽእል እዩ፣ ግን ሕጂ ግን ከም መደብ ሒዝና፣ ሓደ ሓደ ኢንፎርሜሽን እውን ረኺበ ኣለኹ። ከም መደብ ሒዝና፣ ምክንያቱ ተሕምመኒ ዘላ ነገር ሓንቲ እንታይ እያ? ብዝሒ ዘለዎም ኤርትራውያን ቆልዑት ኣለዉ ብዛ ዓዲ። እዞም ብዝሒ ዘለዎም ኤርትራውያን ቆልዑት ኣብ ፈቆዶ ጻዕዳ፣ ኣብ ፈቆዶ ጸሊም ከይዶም እዮም ልምምዳቶም ዘካይዱ ዘለዉ። ዋይ ንሕና ክንገብሮ ዘይንኽእል? ዓቕሚ ኣለና፣ ኩሉ ነገር ክንገብር ንኽእል ኢና። እቲ ጸገም ግን እንታይ እዩ? ቁሩብተይ ከምቲ ትደልዮ ኣይኮነን። እቲ ሰብ ኣብዚ ቁሩብቲ ናይ ሕብረት ነገር ተኣኪብካ ገለ ነገር ክትገብር ቁሩብ ኣሸጋሪ እዩ። ግን ንዑ ክንስዕሮ ስለ ዘለና ከመይ ጌርና እዞም ቆልዑት እዚኣቶም ብናህና ብቋንቋና እሞ ብናቶም ሰብ ከመይ ገይሮም ዝስልጥኑ ቀንዲ እቲ ክስርሐሉ ዝግብኦ ኣብኡ እዩ። ኣብዞም ዓበይቲ ብዙሕ ስክፍታ የብልናን። እቶም ዓበይቲ ከዓ እንታይ ክሕግዙ እዮም? ከምኣቶም ዝመፁ መንእሰያት ኣለዉ፣ እኹላት ዝኾኑ ማለት እዩ። ንዓኣቶም ጋንታ ከይመረፅካ ብዘየገድስ ሰለስተ ኣርባዕተ ጋንታ ኣለዋ። እቶም ቆልዑት ዘገድስ ዘሎ መፂኦም ምፅዋት ዘይኮነ፣ መፂኦም ኣብ ካልእ ነገር ምእታን ከይከዱ ሰለስተ ኣርባዕተ ጋንታታት ኣለዋ። ከመይ ጌርካ ኣብዘን ሰለስተ ኣርባዕተ ጋንታታት እዞም ቆልዑት ይኣትዉ? እቲ ቀንዲ ናብዚኦም ዕላማና። እቲ ከም ዝበልኩኻ ግን እቲ ቀንዲ ኣብቶም ንኣሽቱ ቆልዑት ኣብኣቶም እንድሕር ዘይተሰሪሑ ጽባሕ ንግሆ ንኹሉ ሽግር እዩ። ስለዚ እዞም ቆልዑ እዚኣቶም ገና ኩሉ ነገር ከይፈለጡ ከለዉ ብደንቢ ኣገባብ ሒዝካ እቲ ክግበር ዝግብኦ ነገራት ኣብቶም ቆልዑት እዩ ክግበር ዘለዎ። እሞ ከዓ ግዜኡ ሕጂ እዩ ማለት እዩ። ምክንያቱ ካብ መዓልቲ ናብ መዓልቲ ከም ዝትሪኦ ቆልዑት እንዳበዝሑ መፁ ኣለዉ። ኣብዚ ጽባሕ ንግሆ ካልእ ሽግር ምእታን ከይፍጠር ሕጂ እታ ስራሕ ተድሊ ይሓግዘና፣ ኣብ መደብ ኣሎ ማለት እዩ። ናይ ብሓቂ፣ ናይ ብሓቂ። Well, let me go back to እዝሮም። እዝሮም፣ እዚ ናይ ኩዕሶ ፍጥነትን ክእለትን ካበይ ተጠረየ እዩ? ካብ ኤርትራ ድዩ ዋላ ኣብ ካናዳ መፂኡ ተጠረየ እዩ? እወ፣ ካብ ቀደም ካብ ንእሽተይ ይፃወት ነይረ ኩዕሶ። እወ። ምስ ናይ ማይተመናይ፣ ምምሕዳር ማይተመናይ ይፃወት ነይረ። ኦኬ። ብድሕሪ ከዓ ኣብ ናይ ሙሳዝጊ ናይ ሰንበት ሰንበት ነይራቶ መደብ ኣብኣ ይፃወት ነይረ። ኦኬ። ካብ ኣስመራ ጀመረ። ኣብዚ ክንደይ ኣለኻ ካብ ትፃወት? ኣብ ካናዳ ምስ መፃኻ ክንደይ ጌርካ ኣለኻ? ሕጂ 2 ዓመትን 6 ወርሕን ገይረ። ኦ፣ ጋሻ ኢኻ። ኦ፣ ሓድሽ ኢና። ንዓናስ ጋሻ ኢኻ። እወ፣ እወ። ንዓናስ ጋሻ ኢኻ። ናይ ብሓቂ እምበር፣ ከመይ ረኺብኩሞ እቲ፣ ኣይ ኖው ኣብቲ ካልኣይ ሳልሳይ ሕቶይ ክኸይድ እንዴ፣ ናብ ኣማኑኤል እውን ክምለስ እየ። ጠመተ ኣብዚ ዓበይቲ ጋንታታት ምፅዋት ኣብ ናይ ኖርዝ ኣሜሪካ ዝካየድ ዓበይቲ፣ you know፣ ቲማት ኣለዋ ኣለካ ምስዞም ናይ ፀዓዱ ድዩ ዝተፈላለየ ዓሌታት ኣለዉ። ብኸመይ ኢልካ ናብኡ ምስታፍ ዝኾነ ዓይነት መደብ ተልዩ ግን ኣብኡ ምኻደይ ከመይ ነይሩ እቲ ኣብ ቶሮንቶ ኸ ብዙሓት ኤርትራውያን ካብ ኣሜሪካን ካናዳን መፂኦም ዝፃወቱ ብጀካ እቲ ኩዕሶ ካልእ እንታይ ርኢኹም? ኣማን ክልቲኹም ኣይ ቲንክ ኣጋይሽ ኢኹም መስለኒ። ኣማን ፀኒሕካ ዲኻ ኣብዚ? እወ፣ ፀኒሐ ዳርጋ ክልተ ሰለስተ ዓመት እየ፣ ሳልሳይ ዓመት እየ ከይዳ ኣለኹ። ቁርጥ ኢኻ ትሓልፈኒ ካባይ። ያ፣ እወ፣ ጀመርቲ ኢና። እቲ ፍቕሪ እቲ ፀወታ ኸ ኣብ መንጎ ኤርትራውያን፣ ካብቲ ሓደ ዝዝክሮ ኣነ ቀደም ነበርኩ፣ ልዕሊ እቲ ኩዕሶ እቲ ፍቕሪ ካብ ዝተፈላለየ ዓድታት ተኣኪበን ክፃወታ ከለዋ፣ ምሸት እውን ፓርቲ ኣሎ፣ ገለ ኣሎ። ከመይ ረኺብካ እስኪ ደሓን እዝሮም ክጅምሮ፣ ብእዝሮም መንእሰይ ክጅምሮ እስኪ። ከምቲ ዝበልዎ እንዲ ካብ ናብ ካልእ ምኻድ ገለ ኣብቲ ኩዕሶ ምፅዋት እዩ ፅቡቕ። እወ። ሕጂ ኣብኡ ከዓ ብዙሓት ንፈልጦም ናይ ቀደም መፃወትትና ነበሩ ገለ ረኪብና። ሕጂ ደስ እዩ ድብለካ ምስ ከማኻ ዓይነት ህዝቢ ክትራኸብ ከለኻ፣ ክትፃወት ከለኻ። ካብኡ ዝሓለፈ ከዓ፣ ከተማ ክትዘዋወር ከለኻ ምሻሎ እቲ ፍቕሪ እቲ ኬሚስትሪ ናይቲ ጋንታ ኣብቲ ሜዳ ጥራይ ዘይኮነስ ካብ ሜዳ ወፃኢ ኢኻ ትጅምር። ሶ ሕጂ ኩሉ ነገርና ማለት ኦርጋናይዝድ ኢና ነርና። ሕጂ እሱ ከዓ ሓጊዝና። እሱ ከዓ ሓጊዝኩም። እታ ዋንጫ ምሳኻ የላ መስለኒ። ኣላ ድያ? ኖ፣ ምሳይ የላ። ኣንታ ዋንጫ ምረኣናያ ነርና እሞ ደስ ምበለና ነይሩ። ዓዲመዮም ነይረ ሒዞማ ክመፁ። ከምኡ እውን ኣማን፣ ከመይ ረኺብካዮ እቲ ናይ ኖርዝ ኣሜሪካ ክልተ ሰለስተ ዓመት ተጌርካሲ ነዊሕ ዝፀንሐ ቶርናመንት እዩ። ካብቲ ፀወታ ንላዕሊ፣ ኣብ ግዜና ማለት እዩ፣ እቲ ፍቕሪ ካብ ዝተፈላለዩ ዓዲ ከተማታት መፂኦም ኤርትራውያን ትራኸበሉ፣ ትስዕስዓሉ፣ ትፃወተሉ ኢቨንት እዩ ነወይ። ከመይ ረኺብካዮ ንስኻ? ጽቡቕ፣ እንድዒ ኣብዛ መገሻ እዚኣ ልዕለይ ዝተሓጎሰ ሰብ ዘሎ ይመስለኒ። ንምንታይ እንድሕር ኢልካኒ፣ 30 ዓመት መጻወተይ ዝነበሩ ስለ ዝረኸብኩ፣ ኣሎ ስእሊ ዋላ ፖስት እውን ገብሮ ኣለኹ። ብጣዕሚ እየ ተሓጒሰ። ካብ ትጻውቲ ንላዕሊ እቶም ሰባት፣ ከም ዝብለካ ዘለኹ ልዕሊ 20 30 ዓመት ከይተረኣኣና ማለት እዩ። ኣብኡ ብሓባር ሰሙን ቀኒና ኢና። ስለዚ እንድዒ ልዕለይ ዘስተማቐሮ ክህሉ ይክእልን እዩ። መሊሱ ከዓ እቲ ናይቲ ጋንታ ዓወት ተወሲኾ ከዓ ክልተ ግዜ ማለት እዩ። ክልተ ግዜ ሲ ሕጉስ ኣለኹ ኣነ ማለት እዩ። ናይ ብሓቂ፣ ናይ ብሓቂ። እሞ ኢንጆይ ጌርካ፣ ትፈልጦም ሰባት ኣብ ኣስመራ ወይ ኣብ ኤርትራ ዝነበሩ ብዙሓት እውን ረኺብካ ትኸውን ኢኻ ካብዝን ካብትን። ብጣዕሚ፣ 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 ብጣዕሚ ረኺብና። ኣብ ቶሮንቶ ኣለዉ፣ ካብ ካልእ ሃገራት ዝመፁ እውን ኣለዉ። መብዛሕቶም ከዓ ኣብ ቶሮንቶ፣ ምክንያቱ ከም ዝብለካ ዘለኹ ኣላሚን ሲ ኣነ ኮፍ ኢለ ዘጣቕዐሉ ዝነበርኩ ሰብ እዩ። ሕጂ ድሕሪ 30ን ገለን ዓመት ክረኽቦ ከለኹ ዝተሰማዓኒ ነገራት ክነግረካ ኣይክእልን እየ። ደስታ ከምኡ፣ ካልኦት እውን ኣለዉ። ኦቼ ንባዕሉ፣ ብዙሓት፣ ብዙሓት፣ ክንደይ እሞ ክትብሎም ኢኻ። ብዙሓት በቃ ብጣዕሚ፣ ብጣዕሚ ኣዛናይ ነይሩ እቲ ታእሽሙ። ዝገርመካ ሰሙን ሙሉእ ኣይተፈላለናን። ብሓንሳብ እታ ምድቃስ ጥራይ ኢና ምስቶም ቆልዑት ክንኸይድ ስለ ዘለና እምበር፣ እቲ ዳርጋ ቀትሪ ሲ ብሓንሳብ ኢና ንውዕል። ብጣዕሚ ኢና ኣስተማቒርና፣ ደስ ኢሉኒ በቃ። መርሓባ። ናይ ብሓቂ፣ ኖ፣ ናይ ብሓቂ ደስ ዝብል እዩ። እቲ ቶርናመንት ብቐጻሊ ካብታ ዝዓበየ ከዓ እቶም መንእሰያት ብፍላይ ኣብ ካልጋሪ ሕጂ ብዙሓት ቲም ኣለኹም። I'm pretty sure ዝሓለፈ ሰለስተ ኣርባዕተ ወርሒ እውን ናይ within ካልጋሪ ተኻየደ ስዒርኩም ኢኹም መስለኒ። ኣየነይቲ ጋንታ እያ ስዒራ ነይራ? እዋ፣ ንሳ እዛ ደንደን እያ። ደንደን እያ። ሓያል እያ። ደንደን ሲ፣ I think ከምቲ ሽማ እያ መስለኒ። ደንደን ክበሃል ኣመጻጽኣ ኣለዋ መስለኒ። እዋ፣ ሽም ይመርሕ እዩ። መርሕ። ናይ ብሓቂ እዩ ዝሮ ብሓቂ ድዩ? እዋ፣ ሓቂ፣ ሓቂ። ናይ ብሓቂ ምስ? እዋ። መርሓባ። ወል፣ ኣነ ብጣዕሚ እየ ደመስግነኩም። ኦፍ ኮርስ፣ ትብሎ ተሊኻ፣ እዝሮም፣ ኣብቶም ትሕቶይ፣ ኢንፋክት፣ ናይ መጨረሻ ሕቶ፣ ካብዚ ናይዚ ጋንታ ሕጂ ድወጻኹም ሰባት ኣለኹም ዶ ኣብ ካልእ ቶርናመንት፣ ኣብ ካልእ ቲማት፣ ዓበይቲ ቲማት ናይ ካናዳ፣ ገለ መገድታት ትፍትኑ ኣለኹም ዶ? እዚኣ ንክልቴኹም እያ ትምልከት። ኣማኑኤል፣ ብዛዕባ ንጥፈታት እንተልዩ፣ ንፉዓት ከምዚ በዓል እዝሮም ተልዮም ሲ ኣብ ካልእ ቲማት ከ ናይ ምክፋል እንታይ ዓይነት ተስፋታት ኣሎ ወይ ፈተና ኣሎ? እቶም ቆልዑት ንፉዓት እዮም ብጣዕሚ። ዝገርመካ ብናታቶም ወፃኢ ብኩሉ ነገር እንዳገበሩ ኣብተን ቲማት ኣለዉ። እዚ እቲ ዋላ እቲ ላዕሊ ኣይኹን ኣብ ኩሎም ኣብ ጋንታታት ኣለዉ። ንሕና ከዓ ናብኡ ክኣትዉ ኢና እንደፋፍኦም። ምክንያቱ ኣብኡ እንድሕር ኣለዉ ንሱ እውን ሓደ ካብቲ ናይ ኣብ ዘየድሊ ቦታ ናይ ዘይምኻድ መስርሕ ሓደ ንሱ እዩ። ምክንያቱ ንሕና ንረኽቦም ኣብ ተወሰነ ኣዋርሕ እዩ ከምዚ ፃውቲ ክህሉ ከሎ እዩ። እቲ ቀንዲ ኣገዳሲ ግን ኣብተን ጋንታታት ክህልዉ ክኽእሉ ኣለዎም። ንኩላቶም ሕጂ ንሱ እየ እቲ መልእኽቲ ዝቦም ኣነ። ምክንያቱ ኣብኡ ምእታው ማለት ካብ ዝኾነ ነገር ምእላይ ማለት እዩ። ንዕኦም ኣብኡ ምእታው ማለት ከዓ እቲ ብድሕሪ ሕጂ ዝመፅእ ከዓኒ ባይታ እንዳንፀፍሉ ይኸዱ ማለት እዩ። ኣነ ከም ድሌተይ፣ ካብዞም ንኣሹ ሓንቲ ቲም ጌርካ ከመይ ጌርካ ንሳ ካልኣይ ሳልሳይ እንዳበልካ ብታሕቲ ተካእቲ እንዳምፃኻ ሓንቲ ዘይትፈርስ ቲም ኣብ ላዕሊ ሒዝካ ብታሕቲ ግን ንኣሽቱ ቆልዑት እንዳምፃኻ እዚ ካብቲ ሓደ መደብ ዝሓስቦ እየ ኣነ። ሕጂ ነዚ ሕጂ ግን እዞም ቆልዑት ኣብ ኩሎም ጋንታታት ኣለዎም። ኣብ ኩሎም ጋንታታት ከዓኒ ፋሕ ኢሎም እዮም ዝፃወቱ እሞ ብድልየቶም፣ ብፃዕሮም፣ ብገንዘቦም፣ ብኩሉ ነገራት እዮም። ስለዚ ብጣዕሚ እየ ዘመስግኖም። ነቶም ካልኦት ብሕጂ ዝመፁ እውን ኣብ ከምኡታት ነገራት ኣለዉ። ሓደሽቲ ዝገርመካ ሕጂ ኣባና ሰለስተ ኣርባዕተ ዝመፁ ኣለዉ ሓደሽቲ። ንሶም ስቲል ሕጂ እውን ናብ ጋንታታት ኣትዮም ኣለዉ፣ እቲ ፅቡቕ ነገሩ ማለት እዩ። ስለዚ እቶም ቀዳሞት ኣብቲ ጋንታ ኣትዮም ስለ ዘለዉ እቶም ዳሕሮት ዘዝመፁ ከዓ ናብኡ ኢና ከም ዝኣትዉ ንገብሮም። ስለዚ እዚ እውን ካብቲ ሓደ ክሕዞም ዝኽእል ሜላታት ስለ ዝኾነ እዚ ዝያዳ ክድፈኣሉ ዘለዎ ነገር እዩ። መርሓባ። ወል ክልቲኦም፣ እዝሮም ትብሎ ነገር ኣለካ ድዩ ከም ተፃዋታይ፣ ከም MVP፣ ንጋንታ ናትካ ወይ መፃወትኻ? እወ፣ መጀመርያ ነዞም ነሰልጠንተይ ከመስግን ደሊ፣ ማለት ደኺምና ከይበሉ ብስራሕ ገይሮም ክዳውንቶም ከይቀየሩ ወይዘር ከይበሉ ምሻሎ ናብራ ናይዚ ዓድስ ንፈልጦ ኢና። ንሕና ከነዕርፍ ከይበሉ፣ ለይትን መዓልትን ደድሕሬና ኮለል ክብሉ ዝቐነዩ ኮች ኣቤልን ኮች ኣማኑኤልን ብጣዕሚ ከመስግኖም ደሊ። ነቶም ብጎነይ ከዓ ተሰሊፎም ዝፃወቱ ነበሩ ኩሎም ተፃወትቲ ብጣዕሚ ከመስግኖም ደሊ። ካብ ዝተረፈ ንኩሎም ደገፍትና፣ ንኩሎም ኣብ ጎንና ነበሩ ከየመስገንኩም ክሓልፍ ኣይደልን እየ ማለት እዩ። ሕልሚ ከለካ ድዩ ናብ ካልእ ቲም ምስ ዓበይቲ ጋንታታት ንክትፃወት ጠመተ ኣለካ ዶ? ከመይ እዩ? እወ፣ ናይ ግድን፣ ናይ ግድን ስራ። ከመይ ዶ? ኣይተርፍን። እወ። ኦኬ። ቅድሚ ምውዳእና ናባ እቲ ናይ ሳከር ኮሚሽን ናይ ኖርዝ ኣሜሪካ ከመይ ረኺብካዮ ኣማን? እንታይ ከ ንበልካዮ? ንዖም ትብሎ መልእኽቲ ኣሎ ዶ? ከመይ ገይሮም ተቐቢሎሞ? እቲ ምድላው ከ ከመይ ነይሩ? እወ፣ እቲ ምድላው ኣቐዲሙ እዩ ዝንገረካ። እወ። ናበየነይቲ ሃገር ምዃኑ ኣቐዲሙ እዩ ዝንገረካ። ቁሩብተይ ኣብቲ ምድላዋት ነቶም ናይ ኖርዝ ኣሜሪካ እዮም ዘካይድዎ፣ እቶም ኮሚቴ ንሶም እዮም። ግን ኣብቲ ኣብ ቶሮንቶ ምስ መፁ ግን ከምቲ ትፅቢቶም ኣይፀንሐን ሓቂ ሓይሽ። ምክንያቱ እቲ መደብ ዝነበረ ዝያዳ ጋንታታት ካብኡ ክሳተፋ፣ ዝያዳ ጋንታ ካብ ኣሜሪካ ክመፃ እዩ ነይሩ እቲ መደብ። ከምቲ ንሶም ዝሓሰብዎ ኣይኮነን። ግን ከም ዝበልኩኻ እቲ ዝርካብና ኣብኡ ተኣኪብና ፅቡቅ ግዜ ስለ ዘሕለፍና ግን ኩሉ ብኡ ተደምሲሱ ማለት እዩ። ስለዚ ኣብቲ ቁሩብተይ ኣብቲ ምድላዋት ኣብኡ ቁሩብ ተኣሽሙ ከምቲ ዝድለ ኣይኮነን ነይሩ ማለት እዩ። እንታይ ምተላበኻያ ምስኻ ነርካ ተትኸውን ምምሕያሽ ካብ ዝረኣኻዮ እንተልዩ እንተዝሓቱኻስ እንታይ ምበልካዮም? እዚ ፅቡቅ እንዲ ሕጂ እቲ ንባዕሉ እቲ ነቶም ኤርትራውያን ካብ ኩሉ ሃገር ኣኻኺብካ ኣብ ከምዚ ዓይነት ደረጃ ብኮሚቴ ወፂኦም ብጣዕሚ ኢኻ ተመስግኖም። ምክንያቱ ነዊሕ ዓመት ዝኸደ እዩ፣ እዚ ሰረት ዘለዎ እዩ። ግን ዝያዳ ካብ ዓመት ናብ ዓመት እንዳተመሓየሸ ክመፅእ ክኽእል ኣለዎ። ሕጂ ሓደ ሓደ ግዜ እንታይ የጋጥሞም፣ ኣብኡ ቶርናመንት እንዳተኻየደ ከሎስ ኣብ ኣሜሪካ ከዓ ናይ ካልእ ይካየድ። ሕጂ ኩሉ ይጋጨሞኒ እቲ ሰብ ተመቃቂሉ ተርፍ ማለት እዩ። ስለዚ እቲ ስኬጅዋል ኩሉ ግዜ ናይ ዓመት ሙሉእ መዓስ ከም ዘካይዱ፣ እተን ካልኦት ሃገራት መዓስ ገብራ፣ እቲ ናህና ከዓ መዓስ ዝኸውን፣ እዚታት ከም መደብ ገይሮም እንተዝሕዝዎ ዝያዳ ፅቡቅ ምዃነ እየ ዝብል። መርሓባ። ከምኡ እዝሮም ከ እንታይ ምበልካዮም? እወ፣ ኩሉ ኢልዎ እንዲ። ፅቡቅ ነይሩ ማለት ሞር ቲም ተፀቢና ነርና ካብ ኣሜሪካ ክመፃ። እስካብ ክንደይ ቲም መፅእ ነይረን? ሬታ ዓንቲ ሓተትኩም ክንደይ ዝኾና ቲም መፅእ ነይረን? ናትና 12 መፅአን። ካልእ ካልእ ዲቪዥናት ከምኡ እንዳበሉ ከዓ እቲ ቁፅሪ ይፈለጥክዎን እምበር ከምኡ ከምኡ እንዳበሉ ከዓ ካልኦት ቲማት ከዓ ነይረን። ኦኬ። መርሓባ። ኦኬ። ኦኬ። ናይ ብሓቂ ነመስግነኩም ክልቴኹም። ትብልዎ ነገር ሎባ ተልዩ፣ ብፍላይ ኣማን ከዓ ንመንእሰያትና ኣብ ካልእ ከተማታት ካናዳ ድየን ኣብ ኣሜሪካ ዘለዋ፣ ከምዚ ናይ ካልጋሪ ኣርባዕተ ዝኾና ሓሙሽተ ዝኾና ቲም፣ ብፍላይ ኣብዚ ዓዲ ዝዓበዩ ምስ ኤርትራ ምስ ኣሕዋቶም ንሰረብ ኣብ ካልእ ደድህቡ ትገብርዎ ዘለኹም እንታይ ምተላበውካ ነተን ካልኦት ከተማታት ተቐምጥ ዘለዎም ኤርትራውያን ካብ ናትኩም? ሕጂ እንታይ እዩ፣ ከምዚ ዓንተ ወይ ተንከፍካዮ እንድዩ ከቢድ እዩ እዚ፣ ምክንያቱ እቲ ማሕበራዊ ናብራ ናትካ ይውጥጠካ። ግን ንኩሉ ከቢድ ኢልካ ንኩሉ እንዳረኣኻ ክትሓልፎ ኣይትኽእልን ኢኻ። ካብቲ ዘለካ ግዜ እንዳጨራረምካ እቲ ክግበር ዝግብኦ ነገራት ክትገብር ክትኽእል ኢኻ ማለት እዩ። ስለዚ ከምዚ ጋንታ ሒዝካ ክተመሓድር ቀሊል ነገር ኣይኮነን። ልዕሊ ኩሉ ፋይናንስ ይሓተካ፣ ብዙሕ ነገር ኣሎ። ንሃና ሕጂ እዘን ክልተ ጋንታ እየን ነይረን። ሓንቲ ጋንታ ተትኸውን ፀገም ኣይነበሮን፣ ፅቡቅ ጌርካ ዝተስተናግዳ ትኽእል ኢኻ። ኣብዚ ንሃና ግን ክልተ ስለ ዝኾና ነቶም ኣካየድቲ ዝያዳ ሽግር ፈጢሩሎም ማለት እዩ። ምክንያቱ ንክልቲኦም ሆቴል፣ ንክልቲኦም መግቢ፣ ንክልቲኦም ሰርቪስ፣ ኩሉ ነገር መዓት ነገር እዩ ዘድሊ። ምስኡ ከዓ እቲ ወፃኢታት ከዓ እንዳወሰኸ እዩ ዝኸይድ። ንሓንቲ ጋንታ ተውፅኦን ንክልተ ጋንታ ተውፅኦን እንዳወሰኸ እዩ ዝኸይድ። ስለዚ ዮሴፍ እውን ቦለኛ ዝገብርዎ ናይ ብሓቂ ከምዚ ኣለካ ምሽ፣ ናብ ለመንቲ እዮም ተቐይሮም ብዘይ ቀልዓለም። ንሰብ ከይዶም ገጽ ሰብ ክሪኡ፣ ካብዚ ነገራት ሕጂ ቀጻሊ ምስ ዮሴፍ ንዛረበሉ ንሱ እዩ። ክንደይ ግዜ ኢኹም ዓመት ዓመት ክትልምኑ? ሓደ ሶሉሽን ክንፈጥር ክንክእል ኣለና። ብቐሊል ሰልዲ ዝእከበሉ ንማንም ሰብ ዘይነሸግሮ ከምኡ ክንፈጥር ኣለና ኢልና ሓደ ነገራት ንሓስብ ኣለና ማለት እዩ። ስለዚ ብጣዕሚ እቲ ንሳቶም ዝደኽምዎ ማንም ሰብ ኣይፈልጦን እዩ። እዚ ከምዚ ቀሊል እዩ ዝመስል፣ ግን ማንም ሰብ ኣይፈልጦን እዩ። እሞ ኣብ ርእሲኡ ከዓ ከምኡ እንዳበሉ ገንዘቦም ግዜኦም እንዳገበሩ ከዓ ሓደ ሓደ ሰባት ከዓ ዘየድሊ ነገራት ከዓ ኣሎ ምስኦም ዝኸይድ፣ ግን ንሱ ዘገድስ ነገር ኣይኮነን። ነቲ ጽቡቕ ነገር ይበዝሕ ማለት እዩ። ስለዚ ዝያዳ እቶም ወለዲ ክርድእሎም ክኽእሉ ኣለዎም። ዝኾነ ነገር ክሓቱ ከለዉ ሲ ንሶም ጻዕሮም እንታይ እዩ? ነቶም ቆልዑት ኣብ ካልእ ነገር ንኸይከዱ እዩ። ካልእ ዋላ ሓንቲ ዝረኽብዎ ነገር የለን። ስለዚ ከምኡ ምዃኑ ተረዲኡ እቲ ወላዲ እጃሙ ከበርክት ክኽእል ኣለዎ። ዝኾነ መፀዋዕታ ክመፅእ ከሎ ከምኡ ምሳና ዝኸዱ ኣለዉ። ሕጂ ዝገርመካ ንቶሮንቶ ደቆም ሒዞም ነተን ጋንታ ድግፉ ብጣዕሚ እዩ ደስ ዝብለካ። ርእዮ ኣይፈልጥዎምን እዮም እቶም ቆልዑት፣ ብማዕዶ እዮም ዝፈልጥዎም፣ ግን ልክዕ ከም ደቆም ሪኦም ልክዕ ምሳና ተሳተፉ ኣለዉ። ስለዚ እዚታት ክንተሓባበሮም ክንክእል ኣለና ነቶም ኮሚቴ። ፕላስ ንኣቤል ብጣዕሚ እየ ዘመስግኖ፣ ምክንያቱ ነዞም ቆልዑት እዚኣቶም ሓንቲ መዓልቲ ከይተጋገየ ልክዕ ከምኣቶም ኮይኑ ጠርኒፉ ስጋዕ ኣብዚ ደረጃ እዚ ዘብፅሖም ዘሎ ኣቤል ብጣዕሚ ክሬዲት ዝግብኦ እዩ። ብጣዕሚ እየ ዘድንቆ። እታ ዝዓበየት ነገራት ግን ንድሕሪ ሕጂ ክኸውን ዘለዎ ዝብል ኣነ ኣብዞም ቆልዑት ኣበያ ፀቒጥና ክንሰርሕ ዝግባኣና። ምክንያቱ ፅባሕ ንግሆ እቶም ቆልዑት እዚኣቶም ኣለዉ፣ ክንደይ ብቕዓት ዘለዎም ኣለዉ። ኣብዚ ኮሚኒቲ ይሪኦም እየ፣ ዋላ ኣብዚ ኣብ ካልእ ጋንታታት ዘለዉ እውን ይሪኦም እየ እቶም ቆልዑት። ስለዚ ከምቲ ናይ ዓንተወ እየ ክደግመልካ ማለት እዩ። ንሕና ነዞም ቆልዑት እዚኣቶም ሒዝና ክነበግሶም ሙሉእ ዓቕሚ ኣለና። ፀገም የብሉን። ፀገም ደኣ እንታይ እዩ? ከመይ ጌርካ ኢኻ ኣብቲ መስመር ትረኽቦ? ንሱ እዩ ሕጂ ጠፊእና ዘሎ። ንሕና ምስ ተሓደሽቲ፣ ኣነ ሕጂ ሓድሽ እየ፣ እንታይ ይግበር ኣይፈልጥን እየ። ጥራይ እንታይ እዩ መስመር ኣለዎ። ከመይ ጌርካ ኢኻ ነዞም ቆልዑት ትእክቦም? ከመይ ጌርካ ኢኻ ረጅስተር ትገብሮም? ተፈላጥነት ኣብቲ መንግስቲ እሱታት ቁሩብተይ ሕጂ ንዓይ ይሽግረኒ እዩ ናበይ ናበይ ከም ዝኸይድ። ሕጂ ግን ከም ዝበልኩኻ ሓደ ሓደ ኢንፎርሜሽን ኣኪበ ኣለኹ። ስለዚ እዞም ቆልዑት ከመይ ጌርና ንሕና ጠርኒፍና ከምቲ ዝድለ እቲ ወላዲ ዝደልዮ እቶም ቆልዑት ከዓ ሓደ ነገር ዝበፅሕሉ መንገዲ ንሱታት ክንፈታትሽ ክንጅምር ኢና። ስለዚ ከይሰልችወና ማለት እዩ ኩላህና እቶም ብሕልፊ እቶም ኣብቲ ነጥብ ዘለና ነዞም ቆልዑት እዚኦም ፅባሕ ንግሆ ኣብ ዘይተደለየ ነገር ከይከዱ ከለዉ ብሕጂኡ እቲ ክግበር ዝግብኦ ነገራት ክንገብር ምዃንና ዘጠራጥር የብለይን ማለት እዩ። መርሓባ ንክልቲኹም። ኣብ ኮር ክሰምዖ ፀናሕኩም ኣሕዋትና winners of 2024 ናይ ኖርዝ ኣሜሪካ ቶርናመንት ዝካየድ ናይ ኩዕሶ እግሪ ኣብ ቶሮንቶ ተኻየደ። ቀዳማይ ወፂኣት ተዓዋቲት ጋንታ ደንደን ካብ ካልግሪ፣ ኣማኑኤል ካሕሳይ ኮች ናይታ ጋንታ እዩ። ከምኡ እውን ኢዝሮም ዮሃንስ ከዓ of course MVP ተሸለመ እሞ ብጣዕሚ እየ ደመስግነኩም። ኣብ ናይ ሬድዮ ኤረና ፕሮግራም መፂኹም እንቋዕ ሓጎሰኩም ደጊመ ብሽምና ብሽም ሬድዮ ኤረና። ኦኬ፣ ንሕና እውን የቐንየልና ነዚ ዕድል ሂብካ ሓሳብና ክንገልፅ ኣብዚ ዝዓደምካና ብጣዕሚ ኢና ነመስግን። ኣብ ካልእ ፀፅቡቕ ነገር የራኽበና። መርሓባ።